ሰላም ክቡራትን ክቡራንን ተኸታተልትና፣ ናብ ዝኽሪ እታ ዜማ ከብለኩም ምሳና ሕበሩ። ካብቲ ብኣግራብ ዝተሸፈነ እግሪ ዓቢ ጎቦ ትኪ ንላዕሊ ክጠንን ምስ ተዓዘብካ፣ ኣብ ውሽጡ እንታይ ዓይነት ሰራዊት ናይ ህዝባዊ ግንባር ከም ዘለዉ ዝመጸካ ስእሊ ፍሉጥ እዩ። ብዝመጸ ይምጻእ፣ ኣብ ዝጸንሐ ይጽናሕ፣ ብድኻም ዘይስነፍ ሰራዊት፣ ንእለት ነቲ ብጽምዋ ተዋሒጡ ዝጸንሐ ከባቢ ብጻውዒትን ፋጻን ዓብሊሉ፣ ናብ ኣንዳዕዲዓ ቀዋሚ ቦታኣ ዝሓዘት ከተማ ኣምሲሎም ህይወት ይዘርኡሉ። ክሳብ መዓስ ኣብኡ ክጸንሑ እዮም ብዘየገድስ ከኣ፣ ገሊኦም እምኒ ይፍንቅሉ፣ ገሊኦም ቦታ ይምድምዱ፣ ገሊኦም ናይ ምግብና ይጣጥሑ፣ ገሊኦም ድማ ናብ ሩባ ወሪዶም ዒላታት ይኹዕቱ። ኩነታት ተለዋዊጡ ዋላ ድሕሪ ሓደ ሰዓት ተበገስ ክበሃል ዝከኣል እውን እንተኾነ ኣይዓጦምን። ነታ ዘላቶም ንእሽቶ ግዜ ኣብ ጥቕሚ ንምውዓል ዕረፍቲ ከም ዘይምልከቶም ቆጺሮም ናብ ተወሳኺ ሃልኪ ዝሓትት ንጥፈታት ይዋፈሩ። ቅድሚኡ ከምኡ ዓይነት ሰራዊት ርእዩ ንዘይፈልጥ እሞ ኸኣ ሰብ ደንበር እዮም ካብ ምባል ሓሊፉ ካልእ ክህቦ ዝኽእል መደምደምታ ኣይህልዎን። ወዲ ሓፋሽ! ቢከሎ! ኣንታ ዓይኒ ሰውራ! ማንጁሳይ! ትሰምዓኒ ኣለኻ ዶ ኳሕትም? ንራሕባ ተዳህዪ ኢኺ። ጓል ቀሺ! ሕጽቦ ተራእየኪ እምበኣር ሩባ ወሪድኪ። ስምዒ እንዶ ታንኪ፣ ሓኪም ብርገድ ምሽ መውጋእትኺ ከይሓወየ ከቢድ ሽኸም ከይትሽከሚ ኢሉኪ? ንምንታይ ኢኺ ግና ኣንጻር ትሰርሒ? እዚ ኸኣ ኮነ ኢልኪ ትገብርዮ ዘለኺ ህልኽ እዩ። ወዘተ ብምባል ኣብ ዲቕ ዝበለ ሓውሲ ሰላም ዝዓብለሎ ንጥፈት ናይ ገድላዊ ህይወት ይጽመዱ። ቆልዓ ምዃን ጥዑም እዩ። ተዓዊቱሎም። ኩሉ ግዜ ከምዚ ዓይነት ሰሓቕን ጸወታን ዝዓብለሎ ናብራ የሕልፉ ማለት እኮ እዩ ይብል። ወዮ ነቲ ጸኒሑ ክስዕብ ዝኽእል ብሉጻት ዝበልዕ ጨካን ኲናት ብዘይምግንዛብ። ኣብ ርሱን ናይ ኲናት ግንባር ዝቐነዩ ምዃኖም ርዱእ እዩ። ምኽንያቱ ኣብ ፈቐዶ ጽላልን እምንን ተጸጊዑን ተደርብዩን ዝነበረ ባሬላ ደሙ ገና ኣይዘፈፈን። ሓንከስ ዝብሉን ናይ ቅድሚ ሰለስተ ኣርባዕተ መዓልታት ዝኸውን ኣብ ኢዶም፣ ገጾም፣ ዳንጋ እግሮምን ርእሶምን ዝተሓከሙ ማእለያ የብሎምን። ካብቲ ዘዕረፍሉ ሰዓት ኣብ ውሽጢ ናይ 2 ሰዓታት ዘይኣክል ግዜ ኩሉ መግቦምን መደቀሲኦምን ጽላላቶምን ተዋዲዱ ምሳሕ ርክብ ኮይኑ። ገና ከየዕረፉ፣ ሕጂ ኸ ናበይ ኮን እዩ እዚ ክንድዚ ተብተብ? ቀስ ኢሎም ዘይምስሑ፣ እንታይ እዮም ወደይ ተጋደልቲ ዝብልዎምሲ? ቀስ ዘይፈልጡ? ክብል ተገዲደ፣ ገና ድኻሞም ከይወጸ ክመናጠሉን መኣዲ ሒዞም ክጓየዩን ምስ ረኣኹ። ሳላ ዚዕላ ሳላ ምድሪ ዓላ ሳላ ታሲሞት ሳላ ንባህላ ሳላ ዋዕላ ተኽሊ ሳላ ጽኑዕ መሓላ ነይሩ ሙሉእ ሓሞት መሬት ዕንቅፈላ ሕሉፍ ዓቕሊ ከመይ ድያ ነይራ ንዝብልዕ ንመን ድያ መስኪራ። ኣብ ዓላ ተራእዩ ምስ በሉኒ፣ ነዛ ዓይነይ ንኽሪኦ ሎሚ ጽባሕ ኣይበልኩን። ዓላ ኣትየ እንተጣየቕኩ ግን ብቐሊሉ ኣይትረኽብኦምን ኢኽን። ተዘይደኸምክን ይሕሸክን። በኹሪ ውላደይ ስለ ዝነበረ ግን ዝርንዛሕ ነቢዐ ንዓደይ ተመለስኩ። ንሱ ንሃገሩ ተበጅዩ ክቡር ሞት ሞይቱ ተሰዊኡ። ኣነ ኸኣ ከም ወላዲት ሓዚነ፣ ከም ሓርበኛ ግን ጨኪነ። እወ፣ ንምጭካን ኣይግዛእን እየ ንምባል ዝወለደት ማህፀን ትገድድ። ጨኪነ። ስመጃና ከይዱ ክንዲ ዝመኸረ ደበቕሩስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ ነዚ ህላው ንምንባር ጸዓረ። ንበሊሕ መላጸ ሳላ ዝሰገረ ዓብ እምባ ኮይኑ ተገተረ። ለሚን ለሚነ ኣደኻ ተሓቢነ ስምካ ጸዊዐ ንሰብ ዝና ኔርካ ሰሚዐ ንሰብ ዝና ኔርካ ሰሚዐ። ወሰን ኢሉ ዶ ወሰን ኢሉ ዶ ወሰን። ወሰን። ሰዓት 9 ቅድሚ ቀትሪ እዮም ናብቲ ብዙሓት ኣሃዱታት ሓይልታት ህዝባዊ ግንባር ብቐጻሊ ዘዕርፋሉ ካብ ነፈርትን ክሻፋን ናጻ ዝኾነ ቦታ በጺሖም። ብቕልጡፍ መቑሎኦምን ድስቶምን ኣዋዲዶም ምስሖም ብምድላው ከኣ ሰዓት 11 ተመሲሖም። ገና ዝተቐረበ መኣዲ ከይተወድአ ገሊኣ ሰለስተ፣ ገሊኣ ኣርባዕተ ኩላሶ ምስ ኣልዓለት ኣብ ክብቲ መኣዲ ዘለዎ ቦታ ጓይላ ተኺሎም። ናይ ዝሓለፈ ኩነታት ንግዚኡ ብምርሳዕ ኣብ ናይ መጻኢ ብሞራልን ኒሕን ንምጉዓዝ ናብ ዲቕ ዝበለ ጸወታ ተጸሚዶም። ብዘይካቶም ክብድ ዝበለ መውጋእቲ ኣጋጢምዎም እሞ ድማ ምስኡ ጉዕዞ ተወሲኽዎ ብኾፎም ዝስዕስዑ ዝነበሩ ተጋደልቲ ብዘይተረፍያ ኣብቲ ጸወታ ሓቢራ። ኩላ ጨጓር ዳንጋ ኣብ ሓያል መድረኽ እንዳሓንበስኡ ሕሱምን መሪርን ኩነት ይሓልፉ ኣለዉ ኢልካ ንኽትዛረብ ኣይትኽእልን። ብሩኽ ነብሲ ተዓዲሎም፣ ብጽምኢ ጥሜትን ቁርን ዘይጥቅዑ፣ ክንደይ ከይጸንዑ ዘብል ትዕዝብቲ ትዕዘብ። በቲ ዝገብርዎ ዋዛ፣ ላግጺ፣ ጸወታ ኩላቶም ኣብ ክሊ ሓደ ዓይነት ዕድመ ዝርከቡ ኮይኖም እዮም ዝስምዑኻ። እቲ ዓቢ ነቲ ንእሽቶ፣ እቲ ንእሽቶ ነቲ ምዕባዩ፣ እቲ ምኩር ነቲ ሓድሽ። ኮታ ንስኻ ዶ ንዓይ፣ ንስኻ ዶ ንዓይ ብዘይብሉ ኩላቶም ይለኣኣኹ። ይኾነሎም፣ ይሰልጦም ድማ። ሓንጎሎም ብናይ ሳዕስዒት ጓይላ ምስ ኣዛነዩ ኣብ ሓደ ጸግዒ ኮፍ ኢሎም። ብድሕሪዚ በዓል ክራር ክራሩ ኣልዒሉ ኣብ ቅድሚ እታ ኣሃዱ እንዳተንቀሳቐሰ፣ ሃየ መንእሰይ ኣስተብህለሉ፣ መድረኽ ኣኺሉ ንእትኸተሉ፣ ኣለዉ ኣብ ቅድሜኻ ሰብ መሰል ተዃሉ፣ ልዋም ለይቲ ዝኸልኡ ገስገስቲ ዝመስሉ። ናይ ድምጻዊ ተጋዳላይ ኣሮን ኣብርሃም። ኣንታ ቀይሕ ነብሪ ሽደነይ ብድሆ በል፣ ኣንታ ቀይሕ ነብሪ ሽደነይ ኣይትተሓለል። ናይ ድምጻዊ ስዉእ ተጋዳላይ ዑቕባጋብር ወዘተ ናይ ትዝታ ደርፍታት ኣስሚዕዎም። ገና ንእለት ካብ ቅድሚ ዓይኖም ዘይተሰወሩ ጀጋኑ ብጾቶም ብንብዓት ክዝክርዎም ግድን እዩ ነይሩ። በብሓደ ሓፍ እንዳበሉ፣ ሕነ ብጾትና ኣብዚ ንኸዶ ዘለና ግንባር ክንፈዲ ኢና። ቁስልና ገና ከይሓወየ ብቕልጡፍ እንተዝኾነልና ክንደይ ምጸበቐ። ዋዕል ሕደር ክነውሓና የብሉን ያ ጀምዓ ይበሃሃሉ። ኩላ ብድፍረት ኣዒንትኻ ቋሕ ኣቢልካ ክትጥምታ ዘይትኽእል ሸባብ ተጋዳላይ ክትነብዕ ምስ ረኣኽዋ፣ ብዙሕ ዝፈልጦን ዝርድኦን እኳ እንተዘይነበረኒ፣ ባዕሉ እቲ ኣጋጣሚ ካብ ኣሕዋትካ ዘፍሊ የብልካን ብዝዓይነቱ ነቢዐ። ናይ ቆልዓ ነገር ግዲ ኮይኑ ዓው ኢለ ስለ ዝወጨጭኩ፣ ካብ ናይ ተዘክሮ ሃዋሁ ናይ ምብርባር ኣጋጣሚ ተፈጢሩ። መብዛሕትኦም ዘየስተውዓሉለይ ብድሕሪት ኣብ ሓውሲ ከውሊ ኮይነ ይሰምዕ ስለ ዝነበርኩ፣ ናይ ንእሽቶ ድምጺ ምስ ሰምዑ ካብ ዝነበርዎ ናይ ዝንታ ደቓይቕ ቀልጢፎም እዮም ተራጊፎም። እቲ ክራር ዝወቅዕ ዝነበረ መራሕ ሓይሊ ነዊሕ ቀጢን ኣፍሮ ካብ ድሕሪት ንቕድሚት ስሒቡ ብምምጻእ፣ "እንታይ ኮንካ ኢኻ በኺኻ?" ክብል ሓቲቱኒ። ኣይመለስኩሉን። "ኣሕዋትካ ኣበይ ኣለዉ?" "ተጋደልቲ እዮም" ምስ በልክዎ ግና፣ ዓኽ! ማዕረ ክንደይ እዚ ናትና ህይወት እውን ኣብዞም ቆልዑት እዚኣቶም ሰሪጹ ኣሎ ብምባል ንገዛና ማለት ናብ ስድራይ ሒዙኒ ኸይዱ። ኣብኡ ኸኣ ዝተለቓቐበት ክራር ምስ ረኣየ ሓንቲ ንእስ ዝበለት ክራር ገዲፉለይ። ኣይትሕመቕ ማንጁሳይ፣ ናጽነት ምስ ኮነ ንኣሕዋትካ መሊኽካ ክትጸንሖም ኣለካ። ኣብ ምላሽና ክላግሰካ እየ። ንኣሕዋትካ ኸኣ ሰላም ሰላም ክብለልካ እየ ብምባል ኣብቲ ንጽባሒቱ ዝገብሮ ናይ ምዝንጋዕ ጓይላ ክመጽእ ከም ዘለኒ ሓቢሩኒ፣ በቲ ቁልቁለት ናይ ገዛና ብቕልጡፍ እንዳነጠረ ናብ ብጾቱ ሰጊሩ። ንጽባሒቱ ክሕወሶም ተሃንጥየ ሓዲረ። እንተኾነ ንግሆ መሬት በረውረው ኢላ ጸኒሓትኒ። እንተ ኣሰሮም ግና ናብ ሰሜናዊ ምብራቕ ኣቢሉ እዩ ገስጊሱ። ስመጃና ከይዱ ክንዲ ዝመኸረ ደበቑርስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ ነዚ ህላው ንምንባር ጸዓረ። ንበሊሕ መላጸ ሳላ ዝሰገረ ዓብ ሕማቕ ኮይኑ ተገተረ። ለሚን ለሚነይ ኣደኻ ተሓቢነ፣ ስምካ ጸዊዐ፣ ብሰብ ዝናር ኔርካ ሰሚዐ፣ ብሰብ ዝናር ኔርካ ሰሚዐ። ወሰን ኢሉ ዶ ወሰን፣ ኢሉ ዶ ወሰን። ወሰን። ንግሆ ምስ ተንሳእኩ፣ ነቲ እተን ኣሃዱታት ዝወዓላሉ ታሪኻዊ ቦታ ብማዕዶ ጥራሕ ከቃምቶ ኣይመረጽኩን። ግድን ከይደ ይፍትሾ እሞ፣ ኣብኡ ኸኣ ንዓይ ንመጻወቲ ዘገድሱኒ ቁራጽ ናይ ዕጥቂ፣ ሚዶ፣ ሰፈር ፒሮ፣ ጭርምራም ናይ ሚላኖ ክዳን፣ ማለት ብሰንኪ መውጋእቲ ዝተቖራረጸ፣ ወረ እናሓንሳብሲ ነቲ ተሓኪሞም ዝጓሓፍዎ ፋሻ ከይተረፈ ምናልባት ይጠቅም ይኸውን ብዝብል ኣብ በዓቲ ዝእክቦ። ኮታ ዝኾነ ኣብኡ ዝጸንሐን ዝተርፍን ነገራት ንዓይ ፍሉይ ንብረት ኮይኑ ይስምዓኒ። ሓቂ ይሓይሽ፣ ብቐጻሊ ኸኣ ኣሃዱታት ኣዕሪፈናሉ ምስ ቀነያ ከይደ ምስሎም ኣብኡ ስለ ዝረኽቦ፣ ገና ክሳብ ወርሒ ዝኸውን ንውሓት ግዜ ከምዛ ኣብቲ ቦታ ዘለዉ ኮይኑ ይስምዓኒ። ኣሃዱታት ህዝባዊ ሰራዊት ብቐጻሊ ነቲ ቦታ ስለ ዘይፍለይዎ፣ እታ ሓንቲ ኣሃዱ ትኸይድ፣ ድሕራ ድማ እታ ሓንቲ ትመጽእ። ከምኡ እዩ ነይሩ እቲ ህይወቶም። ኣነ ካብ ዝዝከረኒ፣ ኣሃዱታት ህዝባዊ ሰራዊት ፍርይ ዝበለ ንብረት ረሲዐን ከይደን ኣይፈልጣን እየን። እንትርፎ ከምዛ ቀዲመ ዝገለጽክዎ ናይ ቀረባ ቀረባ። ኣብዛ ግዜ እዚኣ ግና ንመጀመርያ መቕሎ ኣብ እቶና ተሰኽቲታ፣ ኣብኣ ዝነበረት ዝተቖራረሰት ወዲ ዓከር ቅጫ ከይተገልበጠት ሓዊ በሊዕዋ ጸኒሓትኒ። ነታ ብገለ ክፋላ ካብ ምሒር ብብዝሒ ምስንካት መናፊት ፈጢራ ዝነበረት እሞ ድማ ተረሲዓ ክትከውን ኣለዋ ኢለ ዝገመትክዋ መቕሎ ተቐዳዲመ ናብ ውሕስ ዝበልክዎ መንቃዕ እየ ሰኲዐያ። ምናልባት መዓስ ብዘየገድስ ተመሊሶም ይሓቱላ ይኾኑ ዝብል ግምት እዩ ነይሩኒ። ንስድራይ ምስ ነገርክዎም፣ ንብረት ውድብ ኣይጓሓፍን እዩ፣ ኣምጽኣያ ዳ ዝወደይ ኢሎሙኒ። ተሸኪመ ኣምጺኣያ። ኣብቲ ናይ ሓባር መሸኩዒ ተቐሚጣ። ተመሊሱ ዝሓተላ ግና ኣይነበረን። ብዛዕባ እታ መቕሎን ብዛዕባ እታ ኣሃዱን ክሓስብ ነዊሕ ኮይኑ። እንተቲ ኣብ ዝሓደሮ ዘይውዕል፣ ኣብ ዝተመስሖ ዘይድረር ተጋዳላይ ካበይ ናበይ ኣቢሉ መን ክፈልጥ? ወሰን፣ ወሰን ሓዲሩ ገና ከሎ ዕሸል፣ ጥዑም ኣይረኣየን ንጥዑም ክቕልቅል። ብዘይካ ጽምዋ በረኻ ህርደት ገደል፣ ብዘይካ ጻምእ ደንከልያ ናይ ዓላ ጎላጉል፣ ብዘይካ ዱር ሰሜናዊ ባሕሪ ዕበል። መን ነይሩ ኣጆኻ ዝበሎ ጽንኩር ከም ዝስገር ዝነገሮ? እንታይ ተዓንጊሉ ብዘይዛ ጽንዓቱ፣ እንትርፎ ድሌት ነቕ ዘይብል እምነቱ? ብዘይካ እቲ ወኑ ዘይዓርብ ንያቱ፣ ዓቢ ሕልምኡ ጽምኣት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእኪት። ከይነበሮ በጃ ዝስራዕ ቅድሚኡ፣ ከይተረፎ ረዳት ዝሕሉ ድሕሪኡ። ምዕራብ ጸሓይ ከሎ መሪር ብዙሪኡ፣ ኢዱ ከይሃበ ፈንጢሱ እዩ ወጺኡ። ዲብያ ናይ ወንጎቦ ምስ ሰገራን ሳሕል ነቒለን ኣለና ንኽብላ። ገተብ ምስ ኣጽለለ ኮነ ዝላ፣ ስሙር ቅልጽም ጸባ ተደሪራ። ኲናት ክልተ ቅነ ከለዓላ፣ ኣትሪ ኣልቢን ግረግራ ኣስመራ። ለሚን ለሚነ ኣደኻ ተሓቢነ፣ ስምካ ጸዊዐ፣ ሰብ ዝና ጌርካ ሰሚዐ፣ ሰብ ዝና ጌርካ ሰሚዐ። ብድምር ዓስቢ ናይቲ ዝተሰግረን ዝተሓልፈን መሪርን ከርፋሕን ጉዕዞ ናጽነት ተወሊዳ። ብድሕሪ ናጽነት እውን እንተኾነ፣ ደሃይ ናይተን ኣሃዱታት ክረክብ ነይሩኒ። ኣበየናይ ግንባር ንምኻድ እየን ገና ቁስሊ ውግኣተን ከይሓወየን ድኻመን ከይወጸን ብልዑል ተብተብ ዝመረሻ። ብቐጻሊ እቲ ኩነት ኣብ ሓንጎለይ ፍሉይ ቦታ ሒዙ ይርብሸኒ። ኣዝዩ ብዝሕን ፍሉይነትን ስለ ዝነበሮም ከኣ፣ ነዚኦምሲ ኣየናይ ሰራዊት ደርጊ ክዓግቶም ይኽእል እየ ዝብል ነይረ። ብድሕሪ ናጽነት፣ ኣሃዱታት ህዝባዊ ግንባር፣ ማሕበር ምትሕግጋዝ ተጋደልቲ ብምምስራት፣ ናብቲ ናጽነት ንምምጻእ ነዊሕ ዓመታት ዓሪዶም ዝተረባረቡሉን ዝተቓለሱሉን ታሪኻዊ ድፋዓትን ግንባራትን ክበጽሑ ጸኒሖምን ኣለዉን። ኣብ ወርሒ 4 2016፣ ኣሃዱታት ክፍለ ሰራዊታት እንዳ 70ን 16፣ ኣብቲ ኣብ ዛዛሚ ኲናት ሓያል ርብርብ ዘካየድሉ ግንባር ደቀምሓረ ዑደት ኣካይዶም ነይሮም። ኣብኡ ኸኣ ድሕረ ባይታ ናይተን ኣሃዱታት ብዝርዝር ቀሪቡ። ኣበይ ኣበይ ውግኣት ገጢመን፣ ኣየነይቲ ኣሃዱ ምስ መን ተደሪባ ተዋጊኣ፣ ካበየናይ ግንባር ተበጊሳ፣ በየን ሓሊፋ፣ ኣብ ዛዛሚ ኲናት ግንባር ደቀምሓረ ተሳቲፋ፣ ዘመዝገበቶ ዓወታትን ዘጋጠማ ክብደት መስዋእትን ብዝርዝር ተነቢቡ። ሽዕኡ ንእለት ንድሕሪት ተመሊሰ መዛግብ ዝኽረይ ክገናጽል ጀሚረ። ነታ ናብ ግንባር ደቀምሓረ ክምርሹ እንከለዉ፣ ምስ ውዑይ መውጋእትታቶም እንከለዉ ዘዕረፉላ ቦታ ጽቡቕ ገይሮም ስለ ዝጠቐስዋ፣ እተን ዘሻቕላንን ወትሩ ዝዝክረንን ዝነበርኩ ኣሃዱታት እንዳ ክፍለ ሰራዊት 70ን 16ን ምዃነን በቲ ኣጋጣሚ ተበሲረ። እቲ ምስልን ጉብዝናን ናይቲ እዋን እቲ ተቐያይሩ። ገሊኦም ገሊአን እሞ ኸኣ ነቲ ኣማኢት ኪሎ ሜተራት ምስ ምሉእ ዕጥቅን ስንቅን ዝምክትዎ ዝነበሩ ጉዕዞ፣ ዕቤትን ስንክልና ናይ መውጋእትን ተደሚርዎ ኣይግድን። እቶም ትማሊ ናጽነት ክውንቲ ንምግባር ከም ንፋስ ዝሕምበቡ ዝነበሩ ጀጋኑ ኣቦታትን ኣዴታትን ኮይኖም ኣብቲ ግንባር በጺሖም። ናፊቖሞ ናፊቕዎም። ስዋኣቶም ዘኪሮም። ኣነ ኸኣ ሻቕሎተይ መዕለቢ ረኺበሉ። እዛ ለሚን ለሚነይ ትብል ደርፊ ነቲ ኩሉ ዝሓለፈ ጉዕዞ ገድልን ብንእስነተይ ዝዕዘቦ ዝነበርኩ ኩነታትን ምሉእ ዝኽርን ስእልን ትህበኒ። መትከል። ክቡራትን ክቡራንን፣ ኣሮን ዓንዳይ ምሳኻትኩም ጸኒሐ። ንስለ ምክትታልኩም ኣመስግን። ወደሓንኩም።